مزمور داويت معرف 94 أملاخ فتحي قطري حاده وእግዚአብሔር አምላኽነ አታ አምላኽነ አንጸባረቕ አታ ፈራድ ምድር ተንስእ ንዕብያትኩም ግብሮም ፍደዮም ክሳዕማ ዝእቶም ረሲአን ጎይታይ ክሳዕማ ዝረሲአን ክዕወት እዮም ዘረባ ድርቅና የፈልፍሉ ኩሎም ገበርቲ እከይ ይጀሃሩ ኣለዉ ወእግዚአብሔር ንህዝብኻ ይቕጥቅጥዎ ንርስትኻውን ይጨንቅዎ ኣለዉ ንመበለትን ስደተኛን ይቆትሉ ንዝኽተማት ከኣ ይሓርዱ እዮም እሞ እግዚአብሔር አይሪዮን አምላኽ ያዕቆብ ያስተውህሎን ይብሉ አለው አቱም ዳንዲታት ህዝብ ያስተውሉ አቱም አያሹ ማአዝ ይኩም እትልብሙ እዝን ዝተኸለሳ ይሰምዕ እንዶ ዓይኒ ዝፈጠረስ አይርኢ እንዶ እዩ ንህዛብ ዝቐጽዕ ፍልጠት ንሰብ ዝምህር አይግስጽ እንዶ እዩ እግዚአብሔር ንሓሳባት ሰብ ኮንቱ ምዃኑ ይፈልጦ እዩ ቁጥር 13 ወእግዚአብሔር ጉድጓድ ንረሲእ ክሳዕ ዝቋዓት እቲ ካብ መዓልቲ መከራ ከተዶ ኢልካ እትቆጽዖን ብሕግኻ እትምህሮን ሰብ ብፁዕ እዩ እግዚአብሔር ንህዝቡ ኣይክድርብዮን ንርስቱ ከዓ ኣይክሓድጎን እዩ ፍርዲ ኣብ ጽድቂ ክምለስ እዩ እሞ ኩሎም ቁንዓት ልቢ ክስዕብዎ እዮም ኣብቶም ገበርቲ ክፉእ መን ይትንስኣለይ ኣብቶም ዓመፀኛታትከ መን ይቆመለይ እግዚአብሔር ረድኤተይ ነይሩ እንተዘይከውንሲ ነፍሰይ ኣብ ስቕታን ንምሕዳር መቐረበት ነይራ ጎይታይ እግረይ አንደል ሐጸ ምስበልኩ ጸጋኻ ደገፈኒ ጓህ ልበይ አውሽጤ ምስበዝሐ ምጽንናዕኻ ንነፍሰይ አሐጎሳ ከም ሕጊ ኢና እናበሉ ዓመፅ ዝገብሩሉ መንበር ጥፋት ዶ ምሳኻ ሕብረት ኣለዎ እዩ ንነፍሲ ጻድቕ ሓቢሮም ይወድቁዋ ንንጹህ ደም ድማ ይኹንንዋ ኣለዉ እግዚአብሔር ግና በሪኽ መጸጊዕየይ አምላኸይ ድማ ከውሒ መዕቆብየይ እዩ ዓገቦም ኣብ ርእሶም ይመልስ ብእከዮም ከዓ ከጥፎም እዩ እግዚአብሔር አምላኽና ከጥፎም እዩ